ሰላም ቤተሰብ ከመይ ቀኒኹም ድሕና እንዲኹም? ኣነ ደሓኒ እግዚአብሔር ኣምላክ ይመስገን። ከምቲ ኣነ ደሓንን ሰናይን ዘለኽዎ ድማ ንስኻትኩም እውን በምዘለኽዎ ሰናይ ደሓን ክትህልውለይ ናይ ኩሉ ግዜ ተስፋ እዩ። እምበኣር ሕዚ ድማ ሕፅር ዘለት ቪድዮ ሒዘ መፅእ ኣለኹ። እታ ቪድዮ ድማ ግጥሚ እያ ናይ እማ ኣምላክ ማለት እዩ። ካብ መጀመርያ እስካብ መጨረሻ ሓቢርኩም ፀንሑ። ሓድሽቲ ዝኾንኩም ድማ ሼር፣ ላይክ፣ ሰብስክራይብ ብምግባር ቤተሰብ ሁኑ። ቤተሰበይ ዝኾንኩም ከዓ ከምቲ ልሙድ ምትብባዕኹም ኣይፈለየኒ ማለት እዩ። ናብዛ ግጥሚ ከብለኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አደይ ንኸጥፍኡኒ ተንኮል ዝዓለሙ ደቃስ ክኸልኡኒ ትኻስ ዝተሓደሙ ብሓዘነይ ብትካዘይ ሓጎሶም ዝስምዑ ንብዓተይ ዘስትዮም ዝተርክሱ ጽሞም እንተ ጸልሚተ ዝበርሆም እንተ ቆሪረ ዝመቖም ክዳን እዩ ንዕኦም ኣነ እንተሓሪቐ ሰላም እዩ ንዕኦም ኣነ እንተተጨኒቐ ዘይንሰይ እንትመስል እንትጠፍእ ወዘይ መልክዖም ይደምቕ ይጽብቑ ጸላተይ መልክዖም ይደምቕ ይጽብቑ ጸላተይ ኣደይ ጸላእተ ኣለውኒ ምንባረይ ዘቕንኦም ትጉሃት ንሞተይ ድኻም ዘይስምዖም ብሓዘን ዝደነነ ርእሰይ ዝምርኩዞም ብድኻም ዝተሰብረ ብርከይ ዝጉልበቶም ጸላእተ ኣለውኒ ራብሻይ ቅሳነቶም ጸላእተ ኣለውኒ ራብሻይ ቅሳነቶም ኣደይ ክዳነይ ኩንኒ ዕርቃነይ ክደኒ ዕረፍተይ ኩንኒ ሰላምኪ ሃብኒ ገጸይ ይብራ ትጸላም ይገፈፍ ኣብ ምድሪ ቤት ልበይ ስትሓጎስ ይነጥፍ ይኹን ከም ሃገሩ ክሳደይ ይቕናዕ ይርገጽ ይራገጽ ኣብራኸይ ደጊመ ጉልበት ይሰራዕ ይርገጽ ይራገጽ ኣብራኸይ ደጊመስ ጉልበት ይስራዕ ኣደይ በኣኺ ባድ ኣምላኸይ ይድከሙ ይጥፍኡ ጸላተይ መሬት ሰማይ ይጭነቅም ሓዘነይ ይገልበጡ እኩብ ማያት ውቅያኖስ ብዘይምንዎ ጸሎትኺ ክንዲ ጽብታ ይነብዕኒ ብድሓን ክህሉኢ ባርያኺ ክንዲ ጽብታ ይነብዕኒ ብድሓን ክህሉኢ ባርያኺ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይኹን አሜን። ናይ ኣዴና ቅድስት ቅዱሳን ድንግል ማርያም ጸሎተን በረከታን ኩላትና ዘቅርሰን ይኹን ዘለዓለሙ አሜን። እሽምባር ቤተሰብ ዝነበረና ጻንሒት ዝነበረትና ቪድዮ እዚኣ ትመስል ነይራ። ካብ መጀመርያ እስካብ መጨረሻ ሕብርክምኒ ስለ ዝጸናሕኩም ኣዝየ ዘመስግን። ብኻሊእ ብሓድሽ ቪድዮ እስካብ ንራኸብ ካልእ ግዜ ሰናይ ቅንያት ይኹንልኩም። ድንግለያ ድፍቕሪ ጸሎታ ምሕረት ይዛሪብ ዝዕቆበላ ጽላለይ ዋዕሳ ነዛ ነብሰይ